مبل شحن 442 عيد الفطر أب ملوء إثيوبيان إرتران لومي تخبيرو وعيد اللون أب أديس أبابا ستاديوم أبستخايدس نسرعات صلاة مالأختي زحلفو بريزيدنت قدات إسلامنا إثيوبيا مفتي حج إدريس ሕብረተሰብ ሙስሊም ንዝተጸገሙ ወገናት ምሕጋዝ ናይ ሃይማኖታዊ ኣስተምህሮ ግዴታ ኢሎም ወርሒ ረመዳን ኣብ ሙስሊም ማሕበረሰብ ናይ ሰላም ናይ ፍቕሪ ናይ ምትሕልላይን ሓቢርካ ምንባርን ወርሒ እዩ ዝበሉ ሙፍቲ ኢትዮጵያ ብሓድነትና ደው እንተልና ጸላኢ ቀዳድ ስለዝስእን ሓድነትና ኣሐይልና ፈተውቲ ሰላም ህዝቢ ምዃንና ብተግባር ክነመስክር ይግባእ ኢሎም ምክትል ከንቲባ አዲስ አበባ አዳነች አቤቤ ብወገና ናይ እንቋዕ ኣብፅሓኩም መልእኽቲ ድሕሪ ምትሕልላፍ ኣብ እዋን ጾም ረመዳን ዝተዓሙ ሰናይ ተግባራት ብዝሓየለ ደረጃ ክቕጽሉ ሓቲታ ናይ ሓባር ክብርታትናን ውሽጣዊ ሓድነትናን ኣትሪርና ብኩሉ ሸነኽ ንዝግበረልና ፀቕጢ ክንከላኸል ኣለና ኢላ ምክትል ከንቲባ አዲስ አበባ አዳነች አቤቤ ብኻልእ ወገን ኣብ ኤርትራ እውን ኣብ ምልእቲ ሃገር ዒደል ፈጥር ብልዑል ደረጃ ተኸቢሩ ምውዓሉ ተፈሊጡሎም እቲ ኣብ ኣስመራ ዝተኻየደ ስነ ስርዓት ሶላት ንመምርሕታት ኮቪድ-19 ዝተኸተለ ምንባሩ ዝጠቐሰ ሚኒስትር ዜና የማነ ገብረ መስቀል ተተካኢ ሙፍቲ ኤርትራ ሼኽ ሳሊም ኢብራሂም ንኣመንቲ ምስልምና ንህዝቢ ኤርትራ ድማ ብሓፈሻ ሰናይ መልእኽቶም ምትሕልላፎም ጠቒሱሎም ካብ ኤርትራ ከይወፃና መራሒ ጊኒ ኣልፋ ኮንዴ ሎሚ ኣስመራ ኣትዩ ምስ ፕሬዚደንት ኢሳያስ ኣፈወርቂ ይዘራረባሎም ናይ ክልተ መዓልታት ንኤርትራ ምእታው ብትዊተር ዝገለጸ ሚኒስትር ዜና ኣቶ የማነ ገብረ መስቀል ብዛዕባ ምሕያል ክልቲኣዊ ዝምድናን ንክልቴና ሃገራት ኣብ ዘገድሱ ኣህጉራዊ ጉዳያትን ከም ዝትዩ ሓቢሩሎም ፕሬዚደንት ጊኒ ኣልፋ ኮንዴ ዝሓለፈ ዓመት እውን ኣብ ባፅዕ ምብፃሕ ኣካይዱ ነይሩ እዩ ሕጂ እውን ካብ ኤርትራ ዝመፀና ሓድሽ ዜና ኣሎ አቡነ ቄርሎስ ሓምሻይ ፓትርያርክ ኦርቶዶክስ ቤተክርስቲያን ኤርትራ ኮይኖም ምምራጾም አቶ የማነ ገብረ መስቀል ኣብ ትዊተሩ ሓቢሩሎም እቲ ሎሚ ኣብ ኣስመራ ዝተኻየደ ምምራጽ ፓትርያርክ ወከልቲ ኣብያተ ክርስቲያናት ኣብ ዝተረኸብሉ ንስርዓትን መምርሕታትን ቅዱስ ሲኖዶስ ተኸቲሉ ዝተፈጸመ ምዃኑ እውን ጠቒሱሎም ብዛዕባ ኩነታት እቶም ዝጸንሑ ነባር ፓትርያርክ አቡነ አንጦኒዮስ ዝተገልጸ ነገር የለን ክልተ ዓለም ለኸ ተሓለቕቲ ሰብኣዊ መሰላት ኣምነስቲ ኢንተርናሽናልን ሂውማን ራይትስ ዋችን ኣብ ኣክሱም ዝተፈጸመ ዝበልዎ ጭፍጨፋ ናፃ ዓለም ለኸ ምርመራ ክካየድ ፀዊዖም ናይ ኢትዮጵያ ጠቕላላ ዓቃቢ ሕጊ ኣብ ኣክሱም ዝተቐተሉ ወታደራዊ ዩኒፎርም ከይተኸደኑ ኣብ ውግእ ተሳተፉ 93 ሰባት እዮም ክብል ድሕሪ ምግላጹ ኣብ ዝሃብዎ መልሲኦም እቶም ተሓለቕቲ ሰብኣዊ መሰላት ነዚ ዝብሉ ዘለዉ ናይ ኤርትራ ሚኒስትር ዜና ኣቶ የማነ ገብረ መስቀል እውን ናይ ኢትዮጵያ ጠቕላላ ዓቃቢ ሕጊ ናይ ኣክሱም ውፅኢት መርመራ ስዒቡ ኣብ ዘርግሖ ናይ ትዊተር መልእኽቲ ኣምነስቲ ኢንተርናሽናል ሂውማን ራይትስ ዋችን ካልኦትን ኣብ ልዕሊ ኤርትራ ዘካይድዎ ሕማቕ ወፍሪ ጥራይ ዝባኑ ዝወፃሉ እዩ ኢሉሎ ዝርዝሩ ድሕሪ ዜና ክቐርብ እዩ ምብፃሕ ሰብኣዊ ረድኤት ትግራይ ገለ ጽቡቕ ዜና ክረኣዮም ይጅማሩ ዝገለጸ ኣብ ኢትዮጵያ ቤት ጽሕፈት ምውሃድ ረድኤት ሕቡራት ሃገራት እቲ ኩነታት ገና ዘይርግኡን ክትንበዮ ዝጸግምን ምዃኑ ጠቒሱ ኣብ ቀረባ መዓልታት ብወታደራዊ ሓይልታት ዝተረኣየ ምዕፃዊ መንገዲ ኣብቶም ዝያዳ ተጠቃዕቲ ከባቢታት ገጠር ረድኤት ንምብፃሕ ከም ዝጸገመ ዝገልጽ ኦቻ ኣብ ሰሜናዊ ምዕራብ ማእከላይ ምብራቕ ደቡባዊ ምብራቕን ደቡባዊ ዞባን ዕጥቃዊ ተጻቦታት ምንባሩ እውን ሓበሬታ ኣሎ ኢሉ ካብ ዝሓለፈ ሰሙን ግንቦት 3 ካብ መንጎ ህፁፅ ረድኤት ክበፅሖም ዝተሓስበ 3 ሚልዮን 347,000 ጥራይ በፂሕዎም ዝበለ ኦቻ ካብ መንጎ 5.2 ሚልዮን ዝግመት ህዝቢ ትግራይ 87 ሚእታዊ ናይ መግቢ ሓገዝ ዘድልዮ እዩ ኢሉ ካብ 27 መጋቢት ክሳብ 5 ግንቦት ድማ መንግስቲ ኢትዮጵያ ፕሮግራም መግቢ ዓለምን ካልኦት መሻርክትን ንልዕሊ 1.2 ሚልዮን ህዝቢ ትግራይ ናይ መግቢ ረድኤት ከም ዝዓደሉ እውን እቲ ቤት ጽሕፈት ምውሃድ ረድኤት ሕቡራት ሃገራት ጠቒሱሎም ኣብ ከተማ መቐለ ኣገልግሎት ኢንተርነት ኣብ ሓደ ሆቴላት ከምኡውን ትካላት ምግባረ ሰናይን መንግስታዊ ኣብያተ ዕዮን ጀሚሩሎም ርእይቶኦም ዝገለጹ ገለ ነበርትታ ከተማ ከም ዝሓበርዎ ኣገልግሎት ስልክን ኢንተርነትን ኣብ ዝበዝሕ ከባቢታት ትግራይ ሕጂ እውን ዕፁ ምዃኑ ይገልጹ ኢትዮ ቴሌኮም ብወገኑ ኣብ ትኽልል ኣብ ብዙሓት ከተማታት ስራሓት ጽገና ከምኡውን ሎም መዓንቲ ኣገልግሎት ተንቀሳቃሲ ስልኪ ከም ዝጀመረ ገሊጹሎ ድሕሪ ዜና ክቐርብ እዩ
ፕሬዚደንት ዩጋንዳ ዩወሪ ሙሴቪኒ ትማል ረቡዕ ንሻልሻይ ግዜ ፕሬዚደንት ሃገር ኮይኑ ቃለ መሓላ ፈጺሙ ሙሴቪኒ ድምፂ ተቃወምቲ ፖለቲካ ይዕፍን እዩ ዝብል ዝመጾ ተሪር ነቐፌታ ምዕረባውያን ብዛዕባ ዴሞክራሲ ክምህሩኒ መሰል የብሎምን ክብል ኣብ ዕለተ በዓል ስሜቱ ተዛሪብሎ ሓሊማ ኣቱማኒ ካብ ካምፓላ ዝለኣኸቶ ጸብጻብ ሳራ ፍስሃየ ከተቕርባ كم تقدم حزي حموش تجزز فتسامو تمال ربع والنشاط شاي جزي قال محلا فتسيمهم موسوفاني هاجراو من قصقاس مكل خال بارتي ويدما ناشنال ريزيستنس موفمنت بارتي ودبهم ابتيت الرعسر 4 تخايده مرصا ب50 شومنتنت بشدشت دمص رخيبو معوات وقلصو كلو مرح تقاومو ودب بوبي واينين مدرخ هاجراو حبرت ودبو من دما 34 مئتاو مركابون ات مرصا تسريقو مبالون زذكريوم ኣብ እዋን ወፍሪ መረጻ ቦቢ ዋይን ዝጸውዖ ሰልፍታት ወፍሪ መረጻ ንምትዕንቃፍ ብሓይልታት ጸጥታ ዝውሰዱ ዝነበሩ ስጉምትታት ብዙሓት መናእሰይ ተኣሲሮም ሓደጋ በጺሕዎም ወይ ውን ተቐቲሎም እዮም ካብቶም ኣብቲ እዋን ሓደጋ ዝበጽሖም ሓደ ወዲ 29 ዓመት ሴንዶቭ ዮናታን ክኸውን ከሎ 19 ሕዳር ኣብ ካምፓላ ናብ መንበሪኡ እናኸደን ሃለወ ካብ ሓደ ወተሃደር ብዝተተኮሰ ጥይት ሓደጋ በጺሕዎ እዩ እቶም ፕሬዝዳንት ከምዚኦም ዝበሉ ኣብ ልዕሊ ብዙሓት መናእሰይ ሓደጋ ዘብጽሑ ገበነኛታት ንምቕጻዕ ዝሓወሰንቲ ኮይኑ እቲ ቃል ዝኣተውዎ ትርጉም ከብ ይኽእል እዩ ይብል ደገፍቶም ብምዃኖም ኣካል ሰብ ዘጉደሉ ዘቕሰሉን ዝቐተሉን መንግስቲ መርመራ ክግበረሎም ኣይረኣይን እቲ ዝመረጽናዮ ፕሬዝዳንት ዝኸውን ነይሩ ሎም ቃለ መሓላ ዝፈጸመ ደስ ምበለኒ ይኹን እምበር እቲ መረጻ ኣጭበርቢሩ ካልእ ሰብዩ መሓላ ፈጺሙ ንሕና ግና ዩጋንዳ ትደልዮ ሰብስክራይብ ትረክብ ቃልስና ይነቋርጽን እዩ ዝበለ ኣብ እዋን ወፍሪ መረጻ ብዘጋጠመ ሓደጋ ሙሴቪኒ ካብ ደገን ውሽጥን ተሪር ነቕፌት ኣጋጢምዎም ነይሩ ይኹን እምበር ትማል ረቡዕ ሙሴቪኒ ኣብቲ መዓልቲ በዓለ ስሜቶም እነት ክቐርበሎም ዝጸንሐ ነቐፌታ ኣዋዲቖም እዮም ሃገሮም ኣብ እዋን ኮሎኒያሊዝም ኮነ ድሕሪኡ ኣብ ዝነበረ እዋን ዴሞክራሲ ዝበሃል ከም ዘይነበረን ንሶም ግና ዴሞክራሲያዊ ቅርጺ ኣብ ዩጋንዳ እናሃነጹ መምጾም ተዛሪቦም It is therefore quite comic and laughable ኣብ ዓለም ዘለዉ ሓደ ተዋሳእቲ ብዛዕባ ዴሞክራሲ መግለጺ ክህቡና ክፍትኑ ከለዉ ምስማዕ ኣዝዩ ዘስሕቕን ቀልድን እቲ ስርዓት ኣብ ህዝብና ቀዲምና ሃኒጽናዮ ኢና ካብ ዩጋንዳውያን ወጻኢ ዝሕብረናን ንሓገዝ ንሓቱን ኣየድልየናን እዮም ዝበሉ ኣብቲ በዓለ ስሜቶም ዝገበርዎ መደረ 11 ፕሬዝዳንታት ተኸታተሉውን ብዛዕባ ጸጥታ ኣፍሪካ ሓድነትን ንኣፍሪካ ካብ ደጋዊ ጸላእቲ ከም ዘጣበቑላን ዘድመጸ ስብከታዊ ዘረብኦም ኣስሚዖም ኣብቲ 4000 ሓጋይሽ ተረኽብሉ በዓለ ስሜት መብዛሕትኦም ደገፍቲ ፓርቲኦም ምንባሮም ተገሊጹ ተቐኒልና ሳራ እዚ ድምፂ ኣሜሪካ እዩ ወተሃደራዊ ኣዘዝቲ እስራኤል ናብ ቃዛ ንምእታው ዝሓዝዎ ንድፊ ሎሚ ሐሙስ ናብ ኣዘዝቲ ምክልኻል ሃገር ከም ዝቕርቡ ወሃቢ ቃል ሰራዊት ምክልኻል እስራኤል ኣፊጡ ንሱ ኣስዒቡ እቲ ናይ ምእታው መደብ ብእግረኛ ክኸውን ከም ዝኽእል ሓቢሩሎም ታንክታትን ድርዓት መካይንን ናብ ቃዛ ተጸጊዐን ኣለዋ ኣብ መወዳእታ ዋሽንግተን ዲሲ ድማ ኣብ መፋርቕ ወርሒ ሰነ ንመብዛሕትኦም ክልከላታት ኮሮና ቫይረስ ክተልዕሎም ትልምሒዛ ኣላ ዋና ከተማ ዩናይትድ ስቴትስ ዋሽንግተን ዲሲ ክሳብ ሕጂ ልዕሊ 70 ሚእታዊ ዝኾኑ ነበርታ ከም ዝተኸተቡ ክፍለጥ ተኻኢሉሎም ክቡራ ሰማዕቲ ሓፈሻዊ ዜናና እምበኣር በዚ ተፈጺሙሎም ናብ ዝቕጽል መደባትና يقنيلنا تولد ازي كاب واشنطن دي سي اب 1921 متر باند ويكع اب نايل ساتن اب فيسبوك نزفنو راديو دمص امريكا يو دحر زينا زتسرعو كلت ريبورتات بقدم صعب كنقربلكم قدم كلت عالم لغة تحلق سباو مسالات امنستي انترناشنالن هيومان رايت واتشن اتي اب اخصم زتفصم مچفጫፍ بنص عالم لغة تكالات مرمرة نخصاره صويعم الله ኣብዚ ሳልስቲ መግለጽ ዘውፅአ ዋና ዓቃቢ ሕጊ ኢትዮጵያ እቶም ኣብ ኣክሱም ዝተቆተሉ ሰባት ወታደራዊ ዩኒፎርም ዘይለበሱን ኣብ ውግእ ዝተሳተፉ 93 ሰባት እዮም ክብል ድሕሪ ምግላጽ እዮም እቶም ተሓለቕቲ ሰብኣዊ መሰላት ነዚ ጻውዕት እዚ ዘቃልሑ ዘለው ዝተዋደደ ሪፖርት ኣሎ ገብረ መድህን ካቅርቦ እዩ ኣብ ኣክሱም ተፈጺሙ ብዛዕባ ዝተባሃለ ጭፍጨፋ ቀዲሙ መግለጽ ዘውፅአ ኣምነስቲ ኢንተርናሽናል ዝተባሃለ ተሓላቕ ሰብኣዊ መሰላት ሎማዓንቲ ናይ ኢትዮጵያ ጠቅላላ ዓቃቢ ሕጊ ናይ ኣክሱም ምርመራ መልሲ ሂብሎ ጠቅላላ ዓቃቢ ሕጊ ኣካይደዮ ዝበሎ ምርመራ እቶም ግዳያት
ኣብ በሪኽ ቦታ ክፋል ከተማ ኣክሱም ነቂጦም ንዝነበሩ ወታደራት ኤርትራ ዘጥቁዑ ተዋጋእቲ ህዝባዊ ወያነ ሓርነት ትግራይ እዮም ምባሉ ይገልጽ ኣምነስቲ ኢንተርናሽናል። ኣምነስቲ ዝኣከቦም መርትዖታት ከም ዝሕብርዎ ግን መብዛሕትኦም ግዳያት ዘይተዓጠቑ ሲቪላት ነበርቲ ኣክሱም ብዙሓት ካብቲ ህውከት ይሃድሙ ዝነበሩ እዮም ይበል። እቲ ቅትለት ክጅምር ከሎ ኣብቲ ቦታ ንዝነበሩን ኣምነስቲ ኢንተርናሽናል ዘዘራረቦም መሳኽር ከም ዝበልዎ ወታደራት ኤርትራ ይሃድሙ ኣብ ልዕሊ ዝነበሩ ሲቪል ደቂ ተባዕትዮን መናእሰይን ጠያይቲ የዝንቡ ነይሮም ይብል ኣምነስቲ። ወታደራት ኤርትራ ንሓደ ጎደና ሓዳሪን ናይ ኣእምሮ ጸገም ንዝነበሮን ሰብ ከም ዝቐተልዎን ብዙሕ ቅትለት ዝተፈጸመ ገዛ ንገዛ እናፈተሹ ኣብ ናይ ውልቂ መንበሪ ገዛውቲ ንዝረኸብዎ ኩሎም ደቂ ተባዕትዮ ከም ዝቐተሉን ይገልጽ። ኣብ ብዙሓት ኣጋጣሚታት ወታደራት ኤርትራ ገዛ ንገዛ እናፈተሹ ንዝረኸብዎም ደቂ ተባዕትዮ ኣባላት ስድራ ቀቲሎም ይብል ኣምነስቲ። ወታደራት ኤርትራ ቆልዑ ከይተረፉ ኣብ ቅድሚ ኣባላት ስድሮኦም ንሲቪላት ምቕታሎም 28 ሕዳር 2020 ኣቋጽራ ፈረንጂ ክሳብ ምሸት ኣብ ብርክት ዝበሉ ክፋላት ከተማ ኣክሱም ካብቲ ቅድም ኢሉ ውግእ ዝተኻየደሉ ቦታ ርሒቆም ኣብ ዝርከቡ ቦታታት ንኣብነት ኣብ ቤተ ክርስቲያን ቅዱስ ጴንጣሊዮስ፣ ሳቢያን፣ መናሃርያን ቤተ ክርስቲያን ቅዱስ ሚካኤልን ሓዊሱ እዮም ተቓቲሎም ይብል ኣምነስቲ። ዝቕጽል ዕለት 29 ሕዳር እውን ወታደራት ኤርትራ ናይ ዝተቓትሉ ሬሳታት ከልዕሉ ንዝፈተኑ መሓዙትን ስድራን ከም ዘጥቁዑ ኣምነስቲ ይገልጽ። ጸብጻብ ጠቕላላ ዓቃቢ ሕጊ ኢትዮጵያ ሕወሓት ካብ ቤት ማእሰርቲ ዝወፁ ገበነኛታት ናይ ኢትዮጵያን ኤርትራን ዩኒፎርም ከዲኖሞም ኢሉ ብምግላጽ ኣብቲ ጭፍጨፋ ታራ ሓይልታት ኤርትራ ኣናኢስዎ ኢሉ ኣምነስቲ። ንመሰኻኽር ዘዘራረበ ኣምነስቲ ግን ኣብ ኣክሱም በብገዝኡ እናፈተሹ ዝቐትሉ ዝነበሩ ወታደራት ኤርትራ ንምዃኖም ናይ ኤርትራውያን ጥራሕ ዝኾኑ ባህላውን ናይ ቋንቋ ምልክታትን ምርኣዮም ገሊጾም። ጠቕላላ ዓቃቢ ሕጊ ናይ ኣክሱም ጭፍጨፋ ምምርማር ምጅማሩ ከም ሰናይ ተበግሶ ብምቕባል ከም ዝበለ ምርመራ ግን ብቕልጡፍ ብዝግባእን ኣድማዕን ነፃ ዘይወገናውን ብግልጽን ዓለም ለኸ ደረጃ ዘማልአን ምርመራ ይሓትት ይብል። ጠቕላላ ዓቃቢ ሕጊ ንዞም መትከላዊ ኣገባባት ስለ ዘየማልእ እቲ ውፅኢት ተኣማኒ ኣይኮነን ኢሉ። ናይ ጠቕላላ ዓቃቢ ሕጊ ውፅኢት ምርመራ ዝሕብሮ ነገር ንናይ ኣክሱም ጭፍጨፋ ከምኡውን ኣብ ትግራይ ንዝተፈጸሙ ካልኦት መግሃስቲ ሰብኣዊ መሰላት ብናይ ውሽጢ ዓዲ መፍትሕታት ዘይከኣል ምዃኑ እዩ ኢሉ። ኢትዮጵያ ነቲ ጭፍጨፋ ብዓለም ለኸ ሕጊ መሰረት ብብቕዓት ኣይመርመረትን እውን ይብል። ስለ ዝኾነ ድማ ኣምነስቲ ኢንተርናሽናል ንቕድሚት ክኽሰሱ ንዝኽእሉ መረዳእታታት ናይ ምእካብን ናይ ምዕቃብን ስልጣንን ዓቕምን ዘለዎ ነፃ ዓለም ለኸ ወይ ዞባዊ ምርመራ ክግበር ደጊሙ ጻውዒቱ የቕርብ ይብል ኣምነስቲ ኢንተርናሽናል። ብኻልእ ወገን ሂማን ራይትስ ዎች ዝተባሃለ ዓለም ለኸ ተሓላቒ ሰብኣዊ መሰላት ኣብ ዘውፅኦ መልሲ ናይ ኢትዮጵያ ጠቕላላ ዓቃቢ ሕጊ ኣብ ኣክሱም መብዛሕትኦም ዝተቐትሉ ኣንጻር ወታደራት ኤርትራ ይዋግኡ ዝነበሩ እምበር ሲቪላት ኣይኮኑን ምባሉ ብምዝኽኻር እቲ መግለጺ ዕሽሽ ዝበሉ ሓቂ ግን ሓይልታት ኢትዮጵያ ነታ ከተማ ኣብ ዝተቖጻጸሩሉ ሰሙን ዝነበረ ሰፊሕ ዘረፋን ካብ 28 ሕዳር ድሕሪ ሰዓት ጀሚሩ ክሳብ 29 ሕዳር 2020 ኣቋጽራ ፈረንጂ ኣብ ውሽጢ 24 ሰዓታት ብሓይልታት ኤርትራ ዝተፈጸመ ዘስካሕክሕ ጭፍጨፋ እዩ ኢሉ። ድሕሪ እቲ ግጭት ሓይልታት ኤርትራ ኣብ ውሽጢ 24 ሰዓታት ንብርክት ዝበሉ ነበርቲ ብኣሰቃቂ ኩነታት ዝቐተሉሉ፣ ንሲቪላት ኣብ ገዝኦም ዝቐተሉሉ፣ ኣብ ጎደናታት ዝቐተሉሉ፣ ገለ ኣብ ትሕቲ ቁፅር ዝወዓሉ ደቂ ተባዕትዮ ዝቐተሉሉ መንግስቲ ኢትዮጵያ ስቕታ ዝመረጸሉ ክገልጽ ኣለዎ ይብል ሂማን ራይትስ ዎች። ናይ ጠቕላላ ዓቃቢ ሕጊ ናይ ኣክሱም ምርመራ ውፅኢት ዝሕብሮ እንተሃለወ ናይ ኢትዮጵያ ናይ ወፃእን ዞባውን መሻርክቲ ጠንካራ ገለልተኛ ዝኾነ ምርመራ ምክያድ ኣብ ትግራይ ንዝርከቡ ብኣማእቲ ዝቁፀሩ ግዳያትን ስድሮኦምን ፍትሒ ዝረኽቡሉ ብሕታዊ መንገዲ እዩ ይብል እቲ ዓለም ለኸ ተሓላቒ መሰላት። እዚ ከምዚ ኢሉ እናሃለወ ናይ ኢትዮጵያ ጠቕላላ ዓቃቢ ሕጊ ብዛዕባ ኣክሱም ዘውፅኦ ውፅኢት ምርመራ ስዒቡ ናይ ኤርትራ ሚኒስትር ሓበሬታ ኣቶ የማነ ገብረ መስቀል ብቅድሚ ትማል ሶሉስ ኣብ ዝዘርግሕዎ ናይ ትዊተር መልእኽቲ ናይ ኢትዮጵያ ፌደራል ጠቕላላ ዓቃቢ ሕጊ ንኽልተ ኣዋርሕ ዝዘለቐ ሰፊሕን ኣብቲ ቦታ ብኣካል ብምርካብን ዘካየዶ ዝተመሃዘ ክስታት ናይ ኣክሱም ጭፍጨፋ ምውፅኡ ብምግላጽ ኣምነስቲ ኢንተርናሽናልን ሂማን ራይትስ ዎችን ንዕኦም ዝመስሉን ኣብ ልዕሊ ኤርትራ ዘካየድዎ ሕማቕ ወፍሮም ዝተቓልዑሉ ኢሎም። ናይ ኢትዮጵያ ጠቕላላ ዓቃቢ ሕጊ ኣብ ከተማ ኣክሱም ብሰራዊት ምክልኻልን ወታደራት ኤርትራን ንጹሃን ተቐቲሎም ተባሂሉ ንዝቐረበ ክሲ ቤት ጽሕፈቶም ንኣስታት ክልተ ኣዋርሕ ክምርምሮ ከም ዝጸንሐ ዝገለጹ ምክትል ጠቕላላ ዓቃቢ ሕጊ ኣቶ ፈቃዱ ጸጋ ክሳብ ሕዚ ብዘሎ ዝተጻረየ መረዳእታ ብሓይልታት ምክልኻል ዝተቐትሉ 6 ሰባት እዮም ኢሎም።
ካብቶም 6 ድማ እቶም 5 ብከቢድ ብረት ሓደ ከዓ ሰዓት እቶ ብምጥሓሱ ዝተቐትለ 99 ሰባት ድማ እናተዋግኡ ዝተቐትሉ እዮም ምባሎም ምጽብጻብና ይዝከር። ገብረ መድህንየ ካብ ሲልቨር ስፕሪንግ ሜሪላንድ